ኣብ ሕይወትኩም እንተ ኢልኩም ሓሲብኩም ትፈልጡ ዶ? እንተ ነይረ ሓደ ካልእ ዕድል እንተ ዝረክብ እንተ ነይረ ንስድራ ቤተይ ዝሐሸ መጻኢ ከሕውሰሎም እንተ ዝኽእል እንተ እታ እንተ እትብል ቃል ሓያል እያ። ናይ ትማሊ ጓሂ ናይ ጽባሕ ድማ ተስፋ እያ። ሎሚ ብዛዕባ እታ እንተ ናብ እወ እትቕይር ዕድል ክንዛረብ ኢና። እዚ እቲ ናብ ኣሜሪካ ዝወስድ ናይ ዲቪ ሎተሪ ፕሮግራም እዩ። እታ ብዙሓት ዝሰምዕዋ ውሑዳት ግን ብትኽክል ዝፈልጥዋ ወርቃዊት ትኬት ወርቃዊት ዕድል ማለት እዩ። ሎሚ ነዚ ሚስጥር ክነግረኩም እየ። ሓደ ነገር ክትፈልጥዎ ኣለኩም። ሓንቲ ንእሽቶ ጌጋ ሓንቲ ጥራይ ነዚ ኩሉ ሕልሚ ከንቱ ክትገብሮ ትኽእል እያ። እታ መብዛሕትኦም ሰባት ዝገብርዋ ጌጋ እንታይ ምዃና ካሊኡ እውን ናይ ዲቪ 2017 ንምንታይ ከም ዝደንግዕን እንታይን ዶክመንት ኣዘጋጂኹም ንኽትጸንሑ ኣብዚ ቪድዮ እዚ ኣብ መጨረሻ ክነግረኩም እየ። ስለዚ ንእሽተይ እኳ ከይሓልፈኩም ሓደ ብሓደ ተኸታተሉ። ክሳብ መወዳእታ ድማ ምሳይ ንኽትጸንሑ ይሕብር። ነዚ ዕድል እዚ ንምርዳእ ቅድም ክብል ነቲ ልቢ ናይ ኣሜሪካ ክንርዳእ ኣለና። ኣሜሪካ ኩሉ ግዜ ሃገረ ስደተኛታት እያ ነይራ። እንተኾነ ግን ቅድሚ ዓመታት ሓደ ነገር ኣስተውዐሉ። እቲ ዓባይ ሃገር ድምፂ ናይ ኩሉ ዓለም ዘይትሰምዕ ዘላ ምዃና ተገንዘቡ። እቶም ዝመፁ ሰባት ካብ ውሑዳት ሃገራት ጥራይ እዮም ነይሮም። እዛ ወርቃዊት ትኬት እዚኣ እቲ ግሪን ካርድ ዝበሃል ናይ ቀዋሚ መንበሪ ትውንን ተኽእለካ ማለት እዩ። እዚ ወረቐት እዚ ሓደ ወረቐት ጥራሕ ኣይኮነን። እዚ እቲ ናይ መወዳእታ ቁልፊ እዩ። ኣብ ኣሜሪካ ቁልፊ ናይ ምንባር፣ ናይ ምምሃር፣ ንምስራሕን እዚ ናብቲ ዝለዓለ ደረጃ ዝኾነ ናይ ኣሜሪካ ዜግነት ዘብፅሕ ቀጥታዊ መንገዲ እዩ። እዚ ዝገርም ነገር ድማ እቲ መረፃ ብኤሌክትሮኒክስ ማለት እውን ብኮምፒተር ዝግበር ፍጹም ዕድላዊ ምዃኑ እዩ። እዚ ማለት ንስኻ ወይ ንስኺ ምስ ዝኾነ ሰብ ማዕረ ዕድል ኣለኩም ማለት እዩ። እዚ ንሓደ ተራ ሰብ ዓብዪ ሕልሚ ዘለዎ ዝተፈጠረ ስርዓት እዩ። ሕራይ እቲ ሕልሚ ጽቡቕ እዩ፣ ግን እቲ ማዕጾ ንዓናኸ ክፉት ድዩ ዝብል ሕቶ ኣለኒ። እወ ክፉት እዩ። ክልተ መሰረታውያን ነገራት ጥራሕ እዮም ተማልኡ ዘለኩም። ቀዳማይ ዜግነት ካብተን ንዲቪ ዝተፈቐደለን ሃገራት ክትኾኑ ኣለኩም። ማለተይ እውን ዲቪ ዕድል ዝተውሃበን ውሑዳት በዝሒ ህዝቢ ዘለወን ኣብ ኣሜሪካ ሃገራት ኣለዋ። ሃገርኩም እታ ትነብሩላ ዓዲ ካብኣተን ሓንቲ ዝተሓረየት ክትከውን ኣለዋ። እቲ ካልኣይ ድማ ምድላው እዩ። ካብዞም ክልተ መመረፂታት ሓዲኡ ክተማልኡ ኣለኩም። ስለዚ እቲ ሓደ ናይ ትምህርቲ እንትኸውን 12 ክፍሊ ክትውድኡ ኣለኩም። እዚ እቲ ዝነኣሰ ክራይቴርያ እዩ። እቲ ካልኣይ ድማ ናይ ስራሕ ልምዲ ክህልወኩም ኣለዎ። እዚ እንትብለኩም ኣብ ዝሓለፉ 5 ዓመታት ን2 ዓመት ዝኣክል ናይ ስራሕ ልምዲ ዘለዎ ስራሕ ክህልወኩም ይግባእ። እዞም ሕግታት እዚኦም ካብ ቅድም ዝነበሩ እዮም። ሕጂ ናብቲ ኣገዳሲት ነጥቢ ንምጻእ ናብቲ ብዙሓት ኣሕዋትናን ኣሓትናን ዓመታት ሙሉእ ዕንቅፋት ኮይኑዎም ዝጸንሐ ነገር ንዓመታት ሓደ ሕጊ ነይሩ። ነቲ ናይ ምምዝጋብ ፎርም ንምምላእ ጥራይ ዘይሓለፎ ፓስፖርት ክህልወካ ነይርዎ። እዚ ንብዙሓት ሰባት ማዕጾ ኮይኑ ዝጸንሐ ሕጊ እንትኸውን ሎሚ ግን ሓደ ጽቡቕ ዜና ሒዘልኩም መፅእ ኣለኹ። እቲ ሕጊ ተኣልዩ ሰሚዕኹም ዶ? እቲ ናይ ፓስፖርት ረቓሒ የለን። ሕጂ ክትምዝገቡ ትኽእሉ ኢኹም። ፓስፖርት ኣየድልየኩምን ማለት እዩ። እዚ ለውጢ እዚ ስለምንታይ ተገይሩ? ምክንያቱ ብሱሩ እውን ናይ መጀመርያ መንፈስ ናይዚ ፕሮግራም ፍትሓውነት እዩ። ፓስፖርት ምውዳእ ኣብ ብዙሓት ሃገራት ከቢድ ስለ ዝኾነ ነዚ ዕንቅፋት እዚ ኣልዒሎሞ ኣሎ። እዚ ማለት እቲ ማዕጾ ካብ ዝኾነ እዋን ንላዕሊ ሕጂ ሰፊሑን ተኸፊቱን ኣሎ ማለት እዩ። ብዙሓት ሰባት ከማን ከካትት ይኽእል እዩ። እምበኣርከስ መዓዝ ወርሒ ኢና ንጅምር? ብዙሓት ሰባት ደንግዩ እዮም ዝብሉ ይጭነቑ ከማን። እንተደንገየ እቲ ንቡር ግዚኡ ኣብ ወርሒ ጥቅምትን ሕዳርን እዩ። ትምዝገቡ እትኽእሉላ ሓንቲ ወግዓዊት ዌብሳይት ጥራይ እያ ዘላ። ንሳ ድማ ዲቪ ፕሮግራም ዶት ስቴት ዶት ጎቭ እያ። ምዝገባ ብነፃ እዩ። ገንዘብ ዝሓተኩም ሰብ መታለሊ እዩ። ድሕሪ ምዝገባኹም ድማ ሓንቲ ናይ ክታም ቁፅሪ ማለት እውን ኮንፊርሜሽን ነምበር ቅበሉ ኢኹም። እዛ ቁፅሪ እዚኣ ካብ ዝኾነ ነገር ንላዕሊ ኣገዳሲት እያ። እዚኣ እያ እቲ ናይ መጻኢኹም ቁልፊ።
ተጠፊያትኩም ኩሉ ነገር ጠፊኡ ማለት እዩ። ሕራይ ከምቲ ኣብ መጀመርያ ዝበልክኹም ሓንቲ ጌጋ ንኩሉ ሕልምኩም ክተጥፍእ ትኽእል እያ። እምበኣርከስ ነዚ ዝስዕብ ክፋል እቲ ብኣሽሓት ብዘይፈልጥዎ ምኽንያት ካብ ውድድር ወፃኢ ዝኾንሉ ዝቐርበሉ ክፋል ስለ ዝኾነ ሕጂ እቲ ዝበለፀ ኣትኩረትኩም ሃቡኒ። ቀዳማይ ድርብ ምምዝጋብ ንነፍስኻ ኣብ ሓደ ዓመት ክልተ ግዜ ፈፂምካ ኣይትምዝገብን። እቲ ስርዓት ብኣውቶማቲክ ክልተ ግዜ ንዝተመዝገበ ሰብ ካብ ወዳድር ወፃኢ እዩ ዝገብሮ። እዚኣ እያ እታ ዝበዝሑ ሰባት ዝገብርዋ ቀታሊት ጌጋ ስለዚ ኩላህና ኣብ ሓደ ዓመት ክልተ ግዜ ክንሙኩር የብልናን። እቲ ካልኣይ ድማ ስድራ ቤት ምሕባእ እዩ። ንመጻምድትኻ ንኩሎም ኣብ ትሕቲ 21 ዓመት ዘለዉ ውሉድኻ ክተስፍሮም ኣለካ። ሓደ እኳ እንተረሲዕኻ እንተተዓዊትኻ እውን ክትስረዝ ትኽእል ኢኻ። ስለዚ ከምቲ ቅድም ኢለ ዝበልኩኹም እቲ ሓቂ ዝኾነ ሓበሬታ ኢና ክንመልእ። ምክንያቱ ምስ ተዓወትና ዋላ ነቲ ሓቃዊ ዝኾነ መረዳእታ ንምቕራብ ስለ ዘፀግመልና ማለት እዩ። ስለዚ ብጥንቃቄ ኩላህና እቲ ሓቂ ዝኾነ ሓበሬታ ናይ ባዕልና ኢና ክንመልእ ዘለና። ሳልሳይ ጌጋ ሓበሬታ እዩ። ወይ ስምካ ወይ ዕለት ትውልድኻ ሓንቲ ፊደል እንተተጋጊኻ ዓብይ ፀገም ክትፈጠር ትኽእል ኢኻ። ስለዚ ሕጂ እውን ብጥንቃቄ ዝተመልኦ ኣገባብ ኢና ክንመልኦ ዘለና። ብድሕሪኡ ናይ ትፅቢት እዋን ይመፅእ። ኣዋርሕ ክሓልፉ እዮም። ድሕሪኡ ሓደ መዓልቲ ኣብ ወርሒ ጉንበት እቲ ውፅኢት ይግለጽ። ናብታ ወግዓዊት ዝኾነት ዌብሳይት ተመሊስካ በታ ዝሓዝካያ ናይ ክታም ቁፅሪ ማለት እውን ኮንፈርሜሽን ነምበር ውፅኢትካ ክትርኢ ትኽእል ኢኻ። ሓደ ነገር ኣይትረሱ፣ መንግስቲ ኣሜሪካ ተዓዊትኩም ኢሉ ብኢሜይል ይኹን ብስልኪ ፈፂሙ ኣይሕብረኩምን። ንስኻትኩም ባዕልኹም ኢኹም ትፍትሽዎ ዘለኩም። ስለዚ ኣብ ወርሒ ጉንበት ነታ ዝሓዝናያ ኮንፈርሜሽን ነምበር ሒዝና ናብቲ ወግዓዊ ዌብሳይት ብምኽያድ ባዕልና ንባዕልና ቼክ ክንገብር ኣለና። ኣብታ ቅፅበት እቲኣ ድማ ሂወትካን ሓዋሩ ትቕየር። እቲ መልእኽቲ ንምቕፃል መስርሕ ብዕድል ተሓሪኹም ኣለኹም ዝብል እንተኾይኑ ሽዑ እቲ ናይ ብሓቂ ጉዕዞ ይጅመር። ናይ ዳይቨርሲቲ ቪዛ ሎተሪ ካብ ሓደ ፕሮግራም ንላዕሊ እዩ። ሓደ ምልክት እዩ ንመጻኢኻ ክትቅይር ከም እትኽእል ዘርኢ ተስፋ እዩ። እቲ ዕድል ውሑድ ክኸውን ይኽእል እዩ፣ ግን ድማ ሓቀኛ እዩ። እዚ ዕድል እዚ ናትኩም እዩ። ነዚ ሓበሬታ እዚኣ ተጠቒምኩም ነቲ ናይ መጻኢኹም ማዕፆ ክፈትዎ። ነዚ ቪድዮ እዚ ሓጋዚ ኮይኑ እንተረኺብኩሞ ነቶም ከምዚ ዓይነት ሕልሚ ዘለዎም ሰባት ኣዕርኽትኩምን ስድራ ቤትኩም ሼር ግበርዎ ኢኹም። እምበኣርከስ እዚ ክንብል ከለና ናብ ዲቪ 2027 ክንምለስ ከለና ድማ እዞም ኣብ ላዕሊ ዝረኸብክዎም ኩሎም ረቑሒ ዘካተቱ ኮይኖም ናይ ኣፕላይ መግበሪ ግን ሓደ ነገር ተወሲኹ ኣሎ። ከምኡ ዓይነት ሓበሬታ ስለ ዝረኸብኩ ንዕኡ ድማ ከካፍለኩም እየ። እቲ ሓደ ፓስፖርት ክትሕዙ ኣለኩም። እቲ ካልኣይ ድማ ናይ ኣፕላይ መግበሪ $1 ክፍሉ ኣለኩም ዝብል ኣሎ። እዚ ክንደየናይ ሓቂ ክኸውን ይኽእል ኣብቲ ዕላው ዝኾነሉ መዓልቲ ክንሪኦ ኢና። ስለዚ እዚ ቪድዮ እዚ ንካልኦት እውን ክበፅሖም ሼር ንግበር ይቐኒየለይ።